ሰላም፣ ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። መበል 76 ውድድር ቮልታ ካታሎንያ ረቡዕ 5 ለካቲት ብቐዳማይ መድረኹ መጋረጅኡ ቀንጢጡ። ኣብዛ ቀዳመይቲ መድረኽ ድማ ተቐዳደምቲ 34.3 ኪሎ ሜትር ዝርሕቀቱ ናይ ጋንታ ናይ ግዜ ውድድር እዮም ኣካይዶም። ኣብ መወዳእታ ናይ ኣማኑኤል ገብረ እግዚኣብሔር ጋንታ ሊትሬክ ኣብ ሰዓት 52.3 ኪሎ ሜትር እናረገፀት ንውድድራ ብ39 ደቂቕን 19 ካልኢትን ብምዝዛም ቀዳመይቲ ኮይና ተዓዊታ። ኣውስትራልያዊት ጋንታ ጃይኮ ኣልኡላ ብ46 ካልኢት ድሒራ ካልኣይቲ፣ ዩኤኢ ኤማሬትስ ብ50 ካልኢታት ድሒራ ሳልሳይ ተርታ ሒዛ ኣብ ፖዲየም ደይባ። በዚ መሰረት ንቮልታ ካታሎንያ ቫለንቺያና ኣባል ሊትሬክ ማቲያስ ቫቼክ ብ39 ደቂቕን 19 ካልኢትን ቀዳይ ኮይኑ ክቕጽል ጀሚሩ ኣሎ። ወዲ ጋንቱ ኣማኑኤል ገብረ እግዚኣብሔር ድማ ብደቂቕን 19 ካልኢትን ድሒሩ መበል 36 ተርታ ሒዙ ኣሎ። ቮልታ ካታሎንያ ሓሙስ 6 ለካቲት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ ኣብ ጫፍ ዓቐብ ዝዛዘም 166 ኪሎ ሜትር ዝርሕቀታ ውድድር ከካይዱ እዮም። ሻምፒዮን ኣፍሪቃ ሄኖክ ሙሉብርሃን ኣባል ጃፓናዊት ክለብ ጄሲኤል ቲም ኦኩዮ ናሆም ዘርኣይ ዓዲ ሙሳን ካብቲ ካብ 8 ክሳብ 12 ለካቲት መበል 14 ግዜ ዝካየድ ዙር ዕማን ክሳተፉ ምዃኖም ተፈሊጡ። ሄኖክ ሙሉብርሃን ኣቐዲሙ ምስ ክለቡ ኣስታና ብምዃን ኣብ ኣውስትራልያ ኣብ ዝተኻየዱ ውድድራት ናይዚ ዓመት ናይ ውድድር ሕሳባቱ ክኸፍት እንከሎ፣ 2025 ምስ ጃፓናዊት ጋንታ ተሰሊፉ ክወዳደር ውዕል ኮንትራት ዝፈረመ ኤርትራዊ ተቐዳዳማይ ናሆም ዘርኣይ ማልያ ሓዳስ ጋንትኡ ለቢሱ ፈላማይ ውድድር ኣብ ዙር ዕማንን ከካይድ እዩ። ብዘይካዚ እዞም ክልተ ተቐዳደምቲ ቅድሚ ምጅማር ዙር ዕማን ኣብ ተካየድ ናይ ሓደ መዓልቲ ውድድር ሙስኳት ክላሲክ እውን ክሳተፉ እዮም። ሙስኳት ክላሲክ ናይ 1.1 ደረጃ ዩሲኣይ ዘለዎ ውድድር ኮይኑ፣ ኣብዚ ዓመት 170 ኪሎ ሜትር ንውሓት ዝሽፍን 7 ለካቲት ውድድሩ ከሰላስል እዩ። ሎሚ ዓመት ንመበል 14 ግዜኡ ዝካየድ ዙር ዕማን ብማሕበር ቅድድም ብሽክለታ ዓለም ዩሲኣይ ናይ ክልተ ነጥቢ መለክዒ ዘለዎ ውድድር ኮይኑ፣ ናይ ሓሙሽተ መድረኻት ዕምሪ ዘለዎ ውድድር እዩ። ዙር ዕማን ንፈለማ ግዜ ኣብ 2010 ዝፈረየሉ ኮይኑ፣ ስዊዘርላንዳዊ ተቐዳዳማይ ፋቢያን ካንቸላራ ድማ ናይ ፈለማ ዕዉት ናይቲ ውድድር እዩ። ኣብ ዝሓለፉ ዓመታት ነዚ ውድድር ተዓዊቶምሉ ዝነበሩ ተቐዳደምቲ ምስ ንዕዘብ፣ ኣብ 2013 ከምኡ እውን ኣብ 2014 ብሪጣንያዊ ኣባል ስካይ ክሪስ ፍሩም፣ ኣብ 2015 ስጳኛዊ ራፋኤል ቫላስ፣ ኣብ 2016 ኢጣልያዊ ቪንቼንዞ ኒባሊ፣ ኣብ 2017 ቤልጂማዊ ቤን ሄርማንስ፣ ኣብ 2018 ከምኡ እውን ኣብ 2019 ካዛኪስታናዊ ኣባል ኣስታና ኣሌክሰይ ኡሴንኮ፣ ኣብ 2020 ዙር ዕማን ብሰንኪ ሞት ሱልጣን ቅቢስ ቢን ሰዓድ፣ ኣብ 2021 ድማ ብሰንኪ ለብዒ ኮቪድ-19 ከይተኻየደ ድሕሪ ምትራፉ፣ ኣብ 2022 ዳግማይ ናብ ውድድር ኣብ ዝተመልሰሉ ቸክ ሪፓብሊካዊ ኣባል ኢንተር ማርሸ ያን ሂርት ተዓዊትሉ። ኣብ 2023 ኣባል ሞቪስታር ማቴዎ ጆርጊንሰን፣ ዝሓለፈ ዓመት ድማ ኣባል ዩኤኢ ኣዳም ያተስ ቀዳማይ ኮይኑ ተዓዊትሉ። ንዙር ዖማን ነብሲ ወከፎም ከክልተ ግዜ ዝተዓወቱሉ ብሪጣንያዊ ክሪስ ፍሩምን ካዛኪስታናዊ ኣሌክሰይ ሉሴንኮን ብብዝሒ ዓወታት ናይቲ ውድድር ክብረ ወሰን ሒዞም ዝርከቡ ተቐዳደምቲ እዮም። ኣባል ሆላንዳዊት ክለብ ቲም ቪዝማ ዎንት ቫን ኣርት ኣብዚ ሓድሽ ናይ ውድድር ዓመት ቀንዲ ዕላምኡ ገይርዎ ዝኣቱ ዓወት ዙር ፋልንደርስ ፓሪስ ሩባይክስን ምዃኑ ኣፍሊጡ። ፋልንደርስ ፓሪስ ሩባይክስን ናይዚ ውድድር ታርጌትን ዝበለ ቫን ኣርት ኣብዚ ግዜ ኣብ ሚዛን 8 ኪሎ ወሲኸ ኣለኹ። ስለዚ ንፓሪስ ሩባይክ ክዕወተሉ ምድላየ ኖርማል ነገር እዩ። ሩባይክ ምስ ፋልንደርስ ብምጽንባር ዘለዎ ሃዋህው ቀሊል ኣይኮነን። ከም ዙር ፋልንደርስ ዝኣመሰለ ውድድር የለን። ሩባይክ ልክዕ እዩ፣ ፍሉይ ዝኾነ ውድድር ይኹን እምበር ከም ቤልጂማዊ መጠን ዙር ፋልንደርስ ቀሊል ነገር ኣይኮነን ክብል ገሊጹ። ቫን ኣርት ቀጺሉ ኣብ ጂሮ ዲ ኢጣልያ ንዝህልዎ ተሳትፎ ኣመልኪቱ ኣብ ዝቐረበሉ ሕቶ ድማ ብዛዕባ እታ ኣብ ኣልባንያ ትካየድ ቀዳመይቲ መድረኽ ናይ መራሕ ማልያ ክሕዝ እየ ዝሓስብ። ሓቂ ንምዝራብ ነዊሕ መዓልታት ዓቂበያ ክጓዓዝ ኣይደልን እየ፣ ምኽንያቱ ካልእ ናይ መድረኽ ዓወታት ክጎናጸፍ ስለ ዘየድሊ። ኣብዚ መድረኽ ንፓሪስ ሩባይክን ዙር ፋልንደርስ እንተ ተዓዊተሎም ዝተረፈ ናይ ውድድር ዓመት ብዕረፍቲ ክሕልፎ እየ ክብል ንክልቲኦም ውድድራት ምስ ዝዕወተለን ነብሱ ካብ ናይዚ ዓመት ውድድር ከግልል ከም ዝደሊ ነቶም ውድድራት ናይ ምዕዋት ዘለዎ ክቱር ድሌት ገሊጹ። ዎንት ቫን ኣርት። ኣጥቃዓይ ባየር ሙኒክ ሃሪ ኬን ካብ ባየር ሙኒክ ክወፅሎም ዝኽእለሉ ክልተ መንገድታት ከም ዘለዉ ተሓቢሩ። እዞም ክልተ ተግባራት ተፈጻሚ ምስ ዝኾኑ ሃሪ ኬን ፍቓድ ባየር ሙኒክ ከየድልዮ ካብታ ጋንታ ክወፅእ ምሉእ ፍቓድ ኣለዎ። እቲ ቀዳማይ ሓንቲ ጋንታ ኣብ ክራማት ናይዚ ዓመት ንሃሪ ኬን ብ80 ሚልዮን ዩሮ ክትዕድጎ ትኽእል እያ። እቲ ካልኣይ ድማ ኣብ ክራማት 2026 መፍረሲ ውዕል ሃሪ ኬን ናብ 65 ሚልዮን ዩሮ ስለ ዝወርድ ደላይት ኬን ዝኾነት ጋንታ ነቲ መፍረሲ ውዕል ኣክቲቬት ትገብሮ እንተኾይና ነቲ ኣጥቃዓይ ክትውንኖ ምሉእ ፍቓድ ኣለዋ። ይኹን እምበር ሃሪ ኬን ኣብዚ ግዜ ካብ ባየር ሙኒክ ናይ ምውጻእ ድሌት የብሉን። ኣብዚ ናይ ውድድር ዓመት ሃሪ ኬን ካብ 19 ግጥማት ቡንደስሊጋ 18 ሸቶታት ምዝጋብ ብሉጽነት ኣብ ምንጽብራቕ ዝርከብ ኣጥቃዓይ እዩ። እንግሊዛውያን ክለባት ካብ ዝሓለፈ ቀረባ ዓመታት ኣትሒዘን ናብ ሓደሽቲ ስታዲየማት ክግዕዛ ተራእየን እየን። ቶተንሃም፣ ዌስትሃም ኣብ ዝሓለፈ ቀረባ ዓመታት ናብ ሓድሽ ስታዲየም ዝጓዓዛ ጋንታታት እየን። ኤቨርተን ኣሰረን ንምስዓብ ተቓሪባ ዘላ ጋንታ እያ። ኣብዚ ግዜ ድማ ንሴንት ጄምስ ፓርክ ከም ቀዋሚ ስታዲየማ ትጥቀመሉ ዝጸንሐት ኒውካስል ሓድሽ ሜዳ ናይ ምህናጽ መደብ ከም ዘለዋ ዘ ቴሌግራፍ ሓቢራ። ሓለፍቲ ኒውካስል ነቲ ሓድሽ ስታዲየም ኣብ ከባቢ ሴንት ጄምስ ፓርክ ክሃንጽዎ ከም ዝደልዩ፣ ነቲ ፕሮፖሳል ድማ ናብ ወነንቲ እታ ጋንታ ዝኾኑ ስዑዳውያን ሰብ ጸጋ ከም ዘቕረቡ እታ ጋዜጣ ወሲኻ ሓቢራ። እቲ ክህነጽ ዝተደልየ ሓድሽ ስታዲየም ኒውካስል 70,000 ተዓዘብቲ ናይ ምሓዝ ዓቕሚ ዘለዎ ኮይኑ፣ ንምስርሑ 1.2 ቢልዮን ፓውንድ ዝሓትት እዩ። ብዮናታን ገብረህይወት ዝተጻሕፈ ሓጺር ዳህሳስ ናይቶም ኣብ ግጥም ፍጻሜ ኣንጻር ግብጺ ሳልሳይ ዋንጫ ኣፍሪቃ ሜዳ ዝተራእዩ ሸሞንተ ኤርትራውያን ከዋኽብቲ ተጻወትቲ ዝተኸተልዎ ቅዲ ከመይ ነበረ? ብኸመይከ ኣተግቢሮሞ ዝብል ትሕዝቶ ክህልወና እዩ። ምክትታልኩም ክትቅጽሉ ንላቦ። ቅድሚ 1958 ጣልያን ዘላለይዎ ቅዲ ጸወታ እዩ ዝትግበር ነይሩ። ኣብ 58 ግን ብብራዚላውያን ተማሂዙ ዝተባህለ ኣሰላልፋ 4-2-4 ተቐልቀለ። ሽዑ ብራዚላውያን ብክእለቶም ንዓለም ዘዛረብሉ እዋን ነበረ። ብኡ ዝተገረሙ ኢጣልያውያን ድማ ስእለትዮን ናይ ላቲናውያን ኣሰንዮም ኣሎ ላቻቶ ላ ኤውሮጳ ኣቦካ ኣፓርታ ዝብል ንብቕዓቶም ዘመጉት ጽሑፍ እዮም ዘርጊሖም። ኩዕሶ ረጊጽካ ምጽዋት፣ ዝተፈላለየ ኣካላትካ ተቖጻጺርካ ንድሕሪት ንጎኒ ንቕድሚት ምቅባል ወጺኡ ክትግበር ከኣ ጀመረ። ብኤርትራውያን ተጻወትቲ ዝተዓብለለት ሃገራዊት ጋንታ ኢትዮጵያ ድማ ነቲ ናይ ብራዚላውያን ቅዲ ተጠቒማ እያ ኣብ 1962 ውድድር ሳልሳይ ዋንጫ ኣፍሪቃ ክትዕወተሉ ዝኸኣለት። እቲ ንኬንያ ዓዲማ ኣብ ዘካየደቶ ናይ ክልተ እግሪ ግጥም ምሕዝነት ፈለማ 4 ብ3 ድሓር ከኣ 6 ብ3 ምስዓር ጽቡቕ ውህደት ዝፈጠረት ሃገራዊት ጋንታ ናብቲ ውድድር ምስ ኣተወት ንቱኒዝያ 4 ብ2 ገሊፋ ኣንጻር እታ ንቀዳመይትን ካልኣይትን ዋንጫ ኣፍሪቃ ዝተዓወተት ምስሪ ተጠማጠመት። በቲ ዝመረጸቶ ስልቲ 4-2-4 ክትከላኸል እንከላ ካብቶም ክልተ ኣካፈልቲ ኣብ ጸጋም ዝተሰለፈ ተስፋይ ንድሕሪት ምምላስ ኣብ እትከላኸለሉ እዋን ድማ ብየማን ዝተሰለፈ ሉቺያኖ ንቕድሚት ብምድፋእ እያ ብሓሙሽተ ተጻወትቲ ትከላኸልን ተጥቅዕን ዝነበረት። ንኣተጋባብራ እቲ ሜላ ብዕምቆት ምስ ንርኢ ኩዕሶ ካብ ድሕሪት ተሃኒጻ እያ ትብገስ። ኣብ ማእከላይ ምክልኻል ዝተገደሙ ተጻወትቲ በርሀ፣ ፓታት፣ ዓዋድን ኮይኖም ጎያዪ ሊብሮ ዝነበረ ዓዋድ፣ ጸጋማይ ተኸላኻላይ ኣስመላሽን ተስፋይን ስሉስ ኩርናዕ እናሰርሑ ይብገሱ። ሽዑ በርሀ በይኑ ኣብ ድሕሪት ይተርፍ እሞ ካብዚኦም ኣስመላሽ ሓሊፉ ክወጽእ እንተደልዩ ምስ ተስፋይን ጸጋማይ ኣጥቃዒን ጌታቸውን እናተረዳድአ የጥቅዕ ነይሩ። እዚ እቲ ብጸጋማይ መስመር ካብ ድሕሪት ዝብገስ ኣካይዳ ኮይኑ ብኣንጻር ወገን ድማ የማናይ ተኸላኻላይ ክፍሎም ምስ ሉቺያኖ እናተሰማምዐ ምስ ናይ ክንፊ ኣጥቃዓይ ፈለማ ምስ ግርማ ድሓር ምስ ተቐይሩ ዝኣተወ ተኽለ ስልኪ እናተረዳድአ ተመሳሳሊ ስሉሳዊ ጸዋውታ ተኸቲሉ ኣብ መጥቃዕቲ ይሳተፍ። ኣስመላሽ እናሻዕ ቅድሚት በጺሑ ናብ መስመር ክመላለስ ዝጽገም ኣይነበረን። ኣብ ማእከል ሜዳ ዘከፋፍሉ ጽምዲ ተጻወትቲ ተስፋይን ሉቺያኖን ረቀቕቲ እዮም ነይሮም። የማንን ጸጋምን እግሩ ዳርጋ ሓደ ምዃኑ ዝንገረሉ ተስፋይ ምሉእ ክእለት ዝውንን ንጉስ ማእከል ሜዳ እዩ ነይሩ። ሉቺያኖ እውን እንተኾነ ኣዝዩ ተቓላሳይ ተጻዋታይ እዩ። ብሓፈሻ ስራሕ እዞም ተከፋፈልቲ ኳዕሳሱ ኣብ ምፍራይ ዝነኣድ ከም ዝነበረ ይሕብር። ናብ ናይ ቅድሚት ኣርባዕተ ተጻወትቲ ምስ ንመጽእ መብዛሕትኡ ኪሮስ ብናይ ክንፊ ተጻዋታይ ተኽለን ጌታቸውን እዩ ዝዕመም። የማናይ ክንፊ ተኽለ ኩዕሶ ሒዙ ንቕድሚት ምስ ዝኸይድ ሓደ ካብቶም ናይ ማእከል ኣጥቃዕቲ መንግስቱ ንድሕሪት ይተርፍ፣ ኢታሎ ንቕድሚት ይሓልፍ። ብተመሳሳሊ ጌታቸው ቅድሚት ምስ ዝኣቱ ኢታሎ ንድሕሪት ይፍንተት፣ መንግስቱ ድማ ንቕድሚት ይሓልፍ። እዚ ማለት ካብ ክንፊ ንዝመጸት ኩዕሶ ኣብ ክንዲ ኣብ ሓደ መስመር ተደሪብካ ምቕባል ከከም ኩነታቱ ሓደ ድሕሪ እቲ ሓደ ድማ ዲሙ ብምጽናሕ ኣብ ጥቕሚ ብምውዓል ዕላማ እዩ። ኢታሎን መንግስቱን ንጎኒ እናተለዋወጡ እዮም መጥቃዕቲ ዝፍጽሙ። ነቲ ኣሰላልፋ ብኸምዚ ኣተገባብራ ብምትርጓም ድማ ነታ ድሮ ቅድሚ ጸወታ ዓወት ዓጂባ ዝኣተወት ሃገራዊት ጋንታ ጉድ ብምግባር ዓቢ ታሪኽ ሰኒዶም። ነታ ዋንጫ ክልተ ግዜ ተዓዊቶምላ ዝመጹ ምስራውያን ኣብቲ ወሳኒ ጸወታ ውሽጢ 10 ደቂቕ ብመንገዲ ሓለቓ ጋንትኦም ኣጥቃዓይ ማየስትሮ ሞሊቑ ካብ ኣስታት 20 ሜትር ዝፈተና እያ ላዕለዋይ ወርወር ዳታሪማ ዝወጸት ኩዕሶ ብምእንጋዳ ክትፈታተን ጀመረት። ካብ ባዳዊ ብዝረኸበታ ሸቶ ተሓጊዛ ድማ ንቀዳማይ 45 ደቂቕ ብመሪሕነት ዛዘመቶ። ብድሕሪዚ ተኽለ ስልኪ ንግርማ ቀይሩ ኣተወ። ሽዑ ህንጸት ጸወታ ሓይሉ ወሰኸ እሞ እታ ሃገራዊት ጋንታ ካብ ናይ ቅድሚ ዕረፍቲ ንላዕሊ ጽቡቕ ውህደት ከተንጸባርቕ ተራእያ። ኩዕሶ ዝበዝሐ ግዜ ካብ ድሕሪት እያ ትብገስ። ተኽለ ብሜላ ኣብ ሰኪዐት ምስሪ ጸንቢርዋ። እንተኾነ ሽዑ ንሽዑ እቲ ዘይምሕር ዝነበረ ኣጥቃዓይ ባዳዊ ብመንጎ ተኸላኸልቲ ኣትዩ ዝቐልዓ ኩዕሶ ብላዕሊ ተመዝገበት። ጸወታ ዳግማይ ብመሪሕነት እታ ናይ ሰሜን ምብራቕ ጋንታ እናቐጸለ ንመጥቃዕቲ ክሕግዝ ንቕድሚት ኣብ ዝግስግሰሉ ሓያል ተረፍ ኳዕሳሱ ይረክብ ዝነበረ ሉቺያኖ ምስ ሓላው ልዳት ምስሪ ጸኒሑ ካብ ድሕሪት ተበጊሳ ኣብ መወዳእታ ብመንገዲ ጌታቸው ዝተቐበላ ናብ ሸቶ ለዊጥዋ። ውጽኢት 2 ብ2 ስለ ዝኾነ ተወሳኺ ፍርቂ ሰዓት ኣብ ዝተዋህበሉ ምስራውያን እናደኸሙ ከዱ። ኢታሎ ነቲ ኣብ ቦትኡ ዝሕዞ ኣንጻር ተኸላኻላይ ብምንቅስቓስ ካብ መስመሩ ስሒቡ ብምዝንባል ከም ናይ ተኽለ ብሜላ ሳልሳይ ሸቶ ኣውጺሩ። ብድሕሪ እዚ መንግስቱ ካብ ተስፋይ ንዝተቖረጸትሉ ብወገን ጸጋማይ ምጥቃዕ ማለት ኣብ ቦታ ቁጽሪ 10 ኮይኑ ብታሕቲ ታሕቲ ንራብዐይቲ ሸቶ መዝገበ። በዚ ድማ እታ ንዝበዝሑ ኤርትራውያን ተጻወትቲ ዝሓቖፈት ሃገራዊት ጋንታ ክሳብ ሎሚ ብሓበን ዝዝከር ታሪኽ ኣጽሒፋ ትርከብ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ ኣንበሳ ቢኒ በዓል ስረ ኣንበሳ።